كاب كتم أسمرا 135 كيلومتر ندوباو مبرق مستقعز رزين تاريخون بهلاون كرستات زحقفة نقصبا يركب إذا بفلاي بتناي زمنات زغطرة أدباراتن قداماتن تراي زيكونا بزلو بحرياو بزحنتون وريزو خونن نقصبا سنعف مخانيو أزن أصبا كمت انتاويت كتما بلو كلو مترا امباسيرا امباسايم زامسلو تاريخوان بوتاتات زواننك خون كلو كم دبر أبونا أمبس أبونا ليبانوس بركناها زي تبحلو نبحلاون هايمونتاون ورشاتاتنا زحزلون مسحب بزحتن معكن مرمرن متصنعتن زخوانة دبرتات يركبوا كابزوم ستتقصو تاريخوان أدبارات بدرجة حجر بلعول بحلاون هايمونتاون تسنبل كابزن قدو دبر أبون أمبسيو زعمتاو زنقد دبرزي باتي هري تبحيلو تسنبل فولي بحلاون هايمونتاون تلهيتاتن تسوتاتاتن يخبار زعمتاو تسنبل زي لوم عمتون بخبز بلا أولا دبانا قبابن تبعيل الله حولتي انتاويت كتما بلو كلون نتاريخوي قوو امباساي من بيامان نجحلف قريفكا 7 كيلومتر مبرق كابسن عفم ستقعز اتي ابلو معسات الشيخة استدكونا بعبيت اقراب استشفنا وقوبن قرو من دبري قوف نقوف يقت مكا بونو بقو كاوشت دبري وعوع زيماك اداسك حنات اباسنكا يدول قرب سنحو موزج أنا عم باباتات مسكرم نايت كبابي أب نفسها يعسل مو باتا يفتقلكا النقرب كابز خدكا زتنصفك اتقليا من تصاف زمسل ست الشخا يقبلكا
ናይት ህንፃ በቶም ፎኪስ ንፋስ ቀትሪ እናተደፍኡ ዘስወንውኑ ዘራእቲ ጉናዛ ስገም ስርናይ ሸሓኒ ሰሳዕ ስገም ዕፉን ዓይን ዓተር ስገም ጸሊም ጓንዴ ስርናይን ገዚፍ ባልዶንጓን ዝተሸለመ ብምዃኑ እቲ ደብሪ ብተወሳኺ ጽባቕ ከም ዘለዎ ትዕዘብ እዚ 2260 ሜትር ልዕሊ ጽፍሒ ባሕሪ ኣብ ንኡስ ዞባ ሰንዓፈ ታሕታይ ሽመጃና ዝርከብ ጥንታዊ ደብሪ እዚ ብሰሜን ምስ ንኡስ ዞባ ዓዲ ቀይሕ ብደቡብ ምስ ኢትዮጵያ ብምብራቕ ምስ ዞባ ሰሜናዊ ቀይሕ ባሕሪ ብምዕራብ ድማ ምስ ንኡስ ዞባ ጾሮና ዝዳወብ ደብሪ እዩ ኣብ መሬት ያታዊ መወቆል ዓድታት ክሳድ እምባ ዝኸሎ ክሳድ ኣግሩፍን ጨዓን ዝተደኮነ ደብሪ ኸ እዩ ይኹን እምበር ኣብ ዓመት በዓል ናይ ዝደብሪ ዓድታት ሳሎዳ መንገዲ ዕርፊ ዓቐብ ጎርዞን ዝባውንቲ ኣሮሞን ማዕረቶም መወቆላውያን ዓድታት ከብዕልኦን ሕሪ ክበሃለሉን ኣማይት ዓመታት ዝገበረ ባህሊ እዩ ደብሪ ኣቡነ ኣንበስ ብልክዕ መዓስን ብመንን ከም ዝተደኮነ ዝፍለጥ እኳ እንተዘይኮነ ምስ ምትእትታዊ ሃይማኖት ክርስትና ኣብ ኤርትራ ዝተመስረተ ክኸውን ከም ዝኽእል ዘእምቱ ገለገለ ጭብጥታት ኣለዉ ቅዲ ኣተሃናንፁ ባዕሉ ዝምስክሮ ሓደ ሓቂ ኣሎ ብቐንዱ እዚ ደብሪ ብርእሲ ህበይ ተባሂሉ ዝፍለጥ ቅዲ ህንፃ ማእከላይ ዘመን ዝተሃንፀ ብምዃኑ ልዕሊ 700 ዓመት ዕድመ ክህሎ ከም ዝኽእል ክግመት ይከኣል ሕሪ ተባሂሉ ዝፍለጥ ባህላውን ሃይማኖታውን ጽምብል ሓደ ካብቶም ነዚ ደብሪ ህቡብን ሰሓብን ዝገብሮ ተወሳኺ ሓይሊ እዩ ሕሪ ዝብል ቃል መበገሲኡ ተወለዲ ሽመጃና ካብቲ ዓመት መፀ ንደብሪ ኣቡነ ኣንበስ መብፅዖም ንምግላጽ ዝገብሮ ፀወታታት ዝነቐለ ምዃኑ እዩ ዝግለጽ መብፅዖም ብውዕውዕ ሂርታ ናይ ጓይላን ፀወታን ስለ ዝገልጽዎ ከዓ ሂር እንዳበልካ ምፅዋት ዝነቐለ ከም ዝኾነ ይግለጽ እዚ ጽምብል እዚ ሰለስተ ቀነ ቅድሚ በዓል ቅዱስ ዮሐንስ መንእስያት ደቂ ተባዕትዮ ጠይላ ኣቡነ ኣንበስ እናተባህለ ብዝፍለጥ ጠስሚ ሰትየ ጸሊም ኣባትሮም ኣዳልዮም እዮም ምጅማር ናይቲ ጽምብል ዝጽበዮም ጎራዙት ደቂ ዓዲ እውን ጣቂዒትን ከበሮን ኣሰንየን ባህላውን ያታውን ደርፍታት ኣብ ምድላው ይጸንሓ መዓልቲ ኣቡነ ኣንበስ ብዝኣኸለ ጎራዙት ኣብ ሓደ ቦታ ብሓንሳብ ሓዲረን ኣንጊሐን ትንሲአን እንዳደረፋ ናብቲ ከባቢ ትሸኻ ይነቕላ ደቂ ተባዕትዮ እውን ጠይላ ኣባትሮም ኣትዮም ይጽምበሩ ኣብዛ ኣጋጣሚ እዚ ከዓ ዝኾነ ይኹን ጋሻ ቅድሚቶም ንጽምብል ሕሪ ዝሳተፉ ደቂ እቲ ከባቢ ኣብቲ ሸኻ ክረግጽ ወግዒ ሕሪ ዘፍቁሮ ኣይኮነን ጽምብል ሕሪ
ድሕሪ ቅዳሴዩ ዝጅመር ክሳብ ሽዑ ግን ከባቢ ዓድታት በብ ዝመጽኦ መዓዝን ኣብ ኣፈፊት ትሻኻ ይተኣኻኸቡን ይዳለውን ክሳብ እምባ ብወገን ምብራቕ ተኣኻኺቦም ይቕረቦም ዓቐብ ገርዞን መንገዲ ዕርፍን ብወገኖም ከዓ ከምኡ ካብቲ በረኽቲ ከባቢታት ኣሮሞ ዝወረዱ ሰብ መብጻዕኻ ተኣኪቦም ወሪዶም ነቲ ጽምብል ይጽበዩ ነጋደ ነጋሽ ብወገኖም ኣብ ዙርያ ትሻኻ ብሃንቀውታ ይቕረቡ ቅዳሴ ብዝተወድአ እቲ ጽምብል ብወግዒ ይጅምር ካህናት ነቲ ምኡስ ጭና ኣግራብን ሰቲ ሸኻን ናይቲ ደብሪ እናስተማቕሩ ድባብን ባንዴር ሃገርን ብፈረሰኛታት ተሰንዮም ናብ ሸኻ ይወርዶም ነጋድያን ኣብ ዙርያት ሸኻ ብምቕራብ ነቲ ጽምብል ዝያዳ ንምዕዛብ ምድፍፋእ ይጅምሮም ዲያቆናትን መዛሙራን ከዓ መዝሙር ምስጋና የስምዖም ጻዕዳ ዝለብሱ ፍሽኽታ ዝመለለይኦም ሽማግለታትን ኣረጋውያንን ብጽሞና ይከታተሎም ሎም ዓመት ብ13 መስከረም እዩ ፌስቲቫል ምዝመስል ኣገባብ ተጸምቢሎም ህዝቢ ክሳድ እምባ ጀመሩ ጻዕዳ ኣልባሳት ዝገበሩ ብቕናት ተወዲቖም ሰወኒ ወሪዶም ብሰብ ዲኖ ተመሪሖም ፈረሰኛታቶም ኣምሪሖም ኣቦታት ጸሊም በትሮም ወልዊሎም ዘየሙ ብኹሎም ንምንዋሕ ዓብሮም ዓመት ንዓመታ የድግመና እናበሉ ጸልዮም ዓቐብ ገርዞ ቀጺሎም ስልማቶም ጌሮም ኣዴታት ዘሊለን ጻዕዳ ዝኽዳነን ዕንቂ ኣብ ግንባረን ሕዛብ ኣብ ቅንብተን ዲኖ ተጐልቢበን ብዒባ ጽርሎ ጸጉረን ኣዘፊረን መንገዲ ዕርፊ ብወገነን ገልገለ መስቀለ ኣብ ዝነን መጻ ናብቲ ደብሪ ዘሚረን ደሪፈን መብጽዓ ሸሃይቶ ዘኪረን ሸሃይቶ ሸሃይቶ ባሕሮ ናብ ዝመን ኣምጺእኪ ሓመድ ግዜ እንዳበላ ደቢለን ኩለን ተኣኪበን ዓንዲረን ዘሊለን ኣሽሓት ነጋድያን ድማ ብጽቕጥቅጥ ይዕዘበው ዓድታት ኣሮሞ ወሪዶም ብደቡብ ብብዝሒ ብእኮብ ኣብቲ ቅርዓት ዜሮም ብዓውታ ጨዲሮም ጸልዮም ኣመስኪኖም ንሓዎም የማነ ዘኪሮም ብዙሕ መንእስያት መትሓዝ ዘይብሎም በትሮም ኣጋጮም እምነቶም ዝመስሎም ኣብዛ ኣጋጣሚ ሰብ ምስ ዝደሚ ኣይበልዕኒ ክሕሳብ ኣይጻረፍ ኣይሓሚ ጽቡቕ ዝዕድሉ ኢሎም ይዕልሉ ደም ሰብ ኣይፍሰስ ናብ ዳኛ ኣይክስስ ሽማግለ ኣይውከስ
ፀሓይ ዕራርቦ ሰዓት ኣብ ምእኻሉ ዓድታት ብኹለን ብሓደ ሰሚረን ሳዕሲዕን ዘሊለን ኣብ ክቢ ኣብ ዙርያ ፈረሰኛታት ተሰንያን ኣብ ሩብ ዓድኻ ምስ ማሕዝኻ ጥዑም እየ ምስ ማሕዝኻ እንዳበላ ደሪፈን ሩባዕ ዓደን ዘኪረን أستاذ 4 ساعات زوسد وقعد ما مريت عيني أم حزو تزازمه
Thank you.